ሰላም ንዓኹም ይኹን ፍቱዋት ኣሕዋት፣ ከመይ ቀኒኹም? ንሎም መዓልቲ ሓንቲ ኣዝያ ጥዕምቲ ዛንታ ሒዘልኩም መፂአ ዘለኹ። ውላድ ትብል። ዘሕዝንን መሃሪትን እያ። ጽን ኢልኩም ክትሰምዑኒ ተስፋ ይገብር። ዘሕዝንን መሃሪ ዛንታ። ክልተ ፍቑራት ተመርዕዮም ብሓደ ኣብ ዝነብሩሉ ዝነበሩ ግዜ እዩ። ድሮ ካብ ዝምርዓዉ 4 ዓመት ኣቑፂሮም። እምብዛ ድማ ይፋቐሩን ይፋተዉን ነንሕድሕዶም ተኸባቢሮም ይነብሩ ነይሮም። ነገር ግን ኩሉ ግዜ ምሉእ የለን ከም ዝበሃል ኣብ ሓዳሮም ሓደ ዓቢ ከሰማምዖም ዘይክእል ነገር ተፈጥረ። ንሱ ኸኣ ውላድ። ኣብዘን ዝሓለፋ 4 ዓመታት ዘሕለፍዎ ጥዑም ናይ ሓዳር ግዜኦም ሓሓሊፎም ዘዕለልዎ ዝነበሩ ናይ ውላድ ባህጎም ኣብ ሎሚ በፂሑ ግን ቤተሰቦምን መቕርቦምን ብምድፍፋእ ነገራት ናብ ምግርጫው ዘይምርድዳእን ኣንፈት ኣቢሉ። እቲ ጉዳይ ጸግዒ ናይታ ጓል እዮም ኣኽሪሮም ሒዞሞ ብዘይ ውላድ ክሳብ መዓስ ኢኺ ከምዚ ኢልኪ እንዳበሉ ኣርእስትታት ርእሳ ከናውፅዋ ጀመሩ። ካብ መዓልታት ሓደ መዓልቲ እዩ። በዓል ቤታ ስራሕ ውዒሉ ምስ ኣተወ ገና ኮፍ ከይበለ ኣብ እንዳ ስድራኣ ውዒላ ከም ዝመጸት ሓበረቶ። ኣብ እንዳ ስድራኣ ውዒላ ኣብ ትመጸሉ ግዜያት ስዒቦም ዝለዓሉ ኣርእስቲ ኣይሰሓትን እዩ። ስለዚ እቲ ከም ዓቢ ሕማም ኮይኑ ኣብ ገዛ ቅልውላው ትፈጥረሎም ጉዳይ ውላድ ስዒቡ ከም ዝመጽእ ስለ ዝተረድኦ ብህድኣት ኮፍ ኢሉ ደኺመ ክዕርፍ ነፍሰይ ክሕጸብ ከይበለ ጽን ኢሉ ክሰምዓ ወሰነ። በዓልቲ ቤቱ እቲ ስድራኣ ከም ሰዓብ ጠውዮም ጠዋውዮም ክመልእዋ ዝወዓሉ ዝርዝር ኣቢላ ነገረቶ። ድሕሪ ናይ ብዙሕ ግዜ ምዝርራብ ግን ንሳ ግድን መርመራ ክንገብር ከም ዘለና እያ ኢላ ሓቢራቶ። ንሱ እውን ድላያ ትግበር ብምባል ከም ዝተሰማምዐ ሓበራ። ኣብኡ እንከሎ ንማናጀሩ ደዊሉ ጽባሕ ድሕሪ ፋዱስ ከም ዝኣቱ ስራሕ እውን ሓበሮ። ሕራይ ብምባል ተሰማሚዖም ብሰላም ሓዲሩ ኣንጊሆም እውን ናብ ዶክተር ብምኻድ ሽግሮም ሓቢሮም እቲ ዘድሊ መርመራ ከም ዝገብረሎም ተወከሱ። መርመራ ተጠናቒቑ ምስ ተወስደ ናይ ቆጸራ ወረቐት ሂቡ ኣፋነዎም። ክሳብ ሰዓት ናይ ስራሕ ደኣቱ ደኣክል እውን ናብ ሓደ ቤት ካፈ ኣላጊሶም ኮፍ ክብሉ ተሰማምዑ። ኮፍ ኢሎም ሻሂ እንዳሰተዩ በዓል ቤታ ፍቕረይ ብምባል ክዘረባ ጀመረ። ኣነ ንስኽን እኮ ክንፋቐር መዓት ኢና። ክንምርዓው ባዕልና ኢና ወሲንናዮ። ሎሚ ግን ስድራኺ ይኹን ስድራይ ኣብ መንጎና ኣትዮም ድውስንዎ ነገር ክህሉ ኣይግባእን እዩ። ሕጂ ክትምርመሩ ኣለኩም ኢሎም ኣመርሚሮምና። ክመጽእ ዝኽእል ለውጢ እንታይ እዩ? እቲ ሽግር ካባይ ይኹን ካባኺ ብዘይገድስ ኩሉ ግዜ ኣምላኽ ይህብ ኣምላኽ ይኸልእ ኢሉ ክርድኣ ቁሩብ ፈተነ። ነገር ግን ክትሰምዖ ኣይከኣለትን። ዘሕለፍዎ ጥዑማት ናይ ፍቕሪ ግዜያት እናዘከረ ክረጋጋእን ክእምናን ፈተነ። ግን ጸማም ሓደ ደርፉ ከም ዝበሃል በቃ ውላድ ኢላ ኣቕበጸት። ንጽባሒቱ ኮይኑ ኣንጊሁ ብምትሳእ በዓል ቤታ ናብቲ ዶክተር ብምኻድ እቲ ሪዛልት ከመይ ከም ዝኾነ ተወከሶ። ዶክተር እውን በዓልቲ ቤቱ ክትወልድ ከም ዘይትኽእልን መኻን ምዃናን ሓበሮ። ሰብኣያ ነዚ ሰሚዑ ሰንበደ፣ ሕማቕ እውን ተሰምዖ። ጸኒሑ ብምሕሳብ እውን ከምዚ በሎ፣ ዶክተር፣ ድሕሪ 3 ሰዓት ሰበይተይ ሒዘያ ክመጽእ እየ። ስለዚ እቲ ውጽኢት ንሳ ደይኮነት ክትወልድ ደይትኽእል፣ እቲ ጸገም ኣባይ ከም ዝኾነ ሓብራ ብምባል ተላቢዎ ኸደ። ድሕሪ 3 ሰዓት እውን ሰብኣይን ሰበይትን ተተሓሒዞም ናብ ዶክተር ከዱ። እቲ ውጽኢት እውን ከም ዝበሎ ገይሩ ሓበሮ። ድሕሪ እዚ ኩሉ ኩነታት ግን ዝበኣሰ ዘይምርድዳእ ኣብ ቤት ሰፈነ። ሰብኣያ ደሓን ኣምላኽ ኣሎ ክብል፣ ንሳ ኸኣ ክሳብ መዓስ እሞ እንዳበለት ንኣስታት ዓመትን ፈረቓን ብምጭቕጫቕን ብምበኣስን ሓሊፎማ። ብድሕሪኡ ግን ሃንደበታዊ ትእዛዝ ካብ በዓልቲ ቤቱ ተቐበለ። እዛ ዓመት እዚኣ ዝኾነ ነገር ተዘይተፈጢሩ ክፋትሑ ምዃኖም የእመነቶ። ንሱ እውን ክሳብ ሕጂ ኣምላኽ ይፈልጥ እምበር ካልእ ሕማቕ ኣይወጾን። ሰሉስ ዕለት 13 ወርሒ 9 2008 እዩ ነይሩ። ሃንደበት ኣብ ስራሕ እንከሎ ቴሌፎን ይድወሎ ካብ ሆስፒታል። ልቡ ክሳብ ዝምላሕ ብጉያ ናብ ሆስፒታል በጽሐ። ሰበይቱ ሓሚማ ናብ ሆስፒታል መጽያ ጸንሐቶ። ስድራኣ የሕዋታ ተኣኻኺቦም ጸንሕዎ። ብስንባደ ንኹሎም ሰላም ከይበለ ንውሽጢ ነቶም ዶክተራት ጥሒሱ ኣተወ። ሰበይቱ ደቂሳ ሓካይም ከቢቦማ ብዝርድኦም ቋንቋ ናይ ዶክተር ብዛዕባ ሕማማ ክዝትዩ ጸንሕዎ። ሓደ ካብኦም ብምውካስ እውን ሕማማ ሕማም በዓልቲ ቤቱ እንታይ ከም ዝኾነ ተወከሰ። በዓልቲ ቤቱ ጸገም ናይ ኩላሊት እያ ጌራ። እቲ ዝዓበየ ሽግር ከኣ እንትርፎ ምቕያር ካልእ ኣማራጺ ከም ዘየለ እዩ ተሓቢሩ። ነዚ ምስ ሰምዐ ኮላሊት ክልግሰላ ዝኽእል ሰብ ኢሉ ብዙሕ ሓሰበ። ንምድላይ ናብ ስዑዲ ዓረብ ክገይሽ ኣለኒ ብምባል ነቶም ዶክተራት ንበዓልቲ ቤቱ የእሚኑ። ንሶም እውን ናይ ሓሙሽተ መዓልቲ ዴድላይን ሂቦም ኣፋነውዎ። ካብ ሆስፒታል ክወጽእ ከሎ ስድራ ከምታ ዝገደፎም ኣብ ኣፍ ደገ ጸንሕዎ። እንተኾነ ከም ዝኾነ ጸገማ ጸገም ብኸመይ ከም ዝፍታሕ እውን ሓበሮም። ስድራኣ ግን ከምዛ ፈሊጡ ንሱ ዘሕመማ ብሕማቕ ዓይኒ እንዳጠመቱ ኣፋነውዎ። በዓል ቤታ ድሕሪ ናይ ሓሙሽተ መዓልቲ መገሽኡ ከም ተመልሰን ነቶም ዶክተራት ድማ ሓደ መንእሰይ ወዲ 29 ዓመት ኮላሊት ንበዓልቲ ቤቱ ክልግሰላ ፍቓደኛ ከም ዝኾነ ነገሮም። ስድራኣ ተበሲሮም ነቲ መጥባሕቲ ብሰላማዊ መገዲ ክጠናቐቕ ጸሎት ከዕርጉ ጀመሩ። ናይ ኩሊት ምዝውዋር መጥባሕቲ ብሰላም ተወዲኡ፣ ሰበይቱ ካብ ሞት ድሒና ብሰላም ናብ ቤታ ተመልሰት። በዓል ቤታ ነቲ ኮላሊቱ ክህባ ዝወሰነ ሰብ ናይ ስራሕ ቦታ ክሽፍን ንስድርኡ ክከናኸኖምን ከም ዝኸደ እዮም ትፈልጡ። ድሕሪ ወርሕን ክልተ ሰሙንን ግን ተመሊሱ ሰበይቱ ሓቒፉ ክስዕም በቕዐ። ነገራት ግን ኣብዚ ኣየብቅዑን። በዓልቲ ቤቱ ብሰንክኻ እዚ ኩሉ ወሪድኒ፣ ፍትሓኒ፣ ፍትሓኒ ኢለካ ኣቢኻኒ ብምባል ምውጻእ ምእታው ከልአቶ። ኣብዚ ህሞት እንከለዉ ግን በዓልቲ ቤቱ ቅድሚ ሕጂ ኣጋጢምዋ ዘይፈልጥ ናይ ፐሬድ ምድንጓይ ኣብ ነብሳ ኣስተብሃለት። ደሓር ግን ናብ ሆስፒታል ብምኻድ ተመርመረት። ድሕሪ ምዉቕ ናይ ኣርባዕተ ዓመት ሓዳሮም ተወሳኺ ክልተ ዓመት ህውከት ዝተመልኦ ናይ ሓዳር ግዜኦም ነፍሰ ጾር ምዃና ዶክተር ኣበሰራ። ንሰብኣያ እውን ኣበሰረቶ። ድልየቶም ሰሚሩ ብሰላም ክነብሩ ጀመሩ። ሓደ ግዜ ስራሕ ሰዓት ኣኺልዎ በዓል ቤታ ነታ ኩሉ ግዜ ኣብ ኢዱ ካብ ኢዱ ፈሊዋ ዘይፈልጥ ዲያሪ መሰነዲ ታሪኹ ህይወቱ ኩሉ ብምሉኡ ብሓፈሻ ኣብ ጠረጴዛ ረሲዕዋ ኸደ። በዓልቲ ቤቱ እውን ክተላዕል ከላ ስለ ዝረኸበታ ከፊታ ኮፍ ኢላ ክተንብባ ጀመረት። ድሕሪ ዝተወሰነ ግዜ ናይ ምንባብ ብብኽያት እያ ክትንኽንኽ ጀመረት። ብምሉኡ እቲ ውሽጣዊ ናይ ህይወት ምስጢራት በዓል ቤታ እውን ፈለጠት። ቴሌፎን ብምድዋል እውን ኩሉ እቲ ሓቂ ከም ዝፈለጠቶ ነገረቶ። ገዛ ምስ በጽሐ እውን ካብ ሆስፒታል ከይዶም ዝተመርመርዎ ውጽኢት እቲ ጸገም ናይ ምውላድ ኣብኣ እንከሎ ኣብኡ ከም ዝኾነ ኣመኽንዩ የእሚኑ ብተስፋ ከንብራ ምስ ጀመረ፣ ድሕሪኡ እውን ነቲ ስዑዲ ዓረብ ከይዱ ዝረኸቦ መንእሰይ ወዲ 29 ዓመት ደይኮነ ኩሊት ለጊስላ ንሱ በዓል እዩ፣ በዓል ቤታ እዩ ኩሊቱ ለጊሱ። ከም ዝለገሰላ ህይወታ ከም ዝተረፈ ኩሉ ባዕሉ ምዃኑ ምስ በጽሓቶ ማዕረ ክንደይ ከም ዘፍቅራ ብምርዳእ ነዚ ድገበረላ ኩሉ ነገር ከቢድዋ የዒንታ ቀኒዓ ምጥማት ከማን ኣይደፈረትን። ተፈጸመ። ሰላም ንዓኹም ይኹን ፍትዋት ኣሕዋት። ጸኒሕኩም ስለ ዝሰማዕኩምኒ ብጣዕሚ እየ ዘመስግን። Thank you።